ኣብ ርእስኻ ዝኾነ ይኹን ድምጺ እንተዘይህልው ነይሩ፣ ህይወትካ እንታይ ምመሰለ? ምቅዋሙ ኣይኮነ፣ ማነጅ ምግባሩ ኣይኮነ፣ ንግዚኡ ምጽቃጡ ኣይኮነ፣ እንታይ ደኣ ጠቕሊልካ እንተዝድምሰስ ነይሩ፣ ካባኻ እንተዝርሕቕ፣ ኣብ ዘለዎ እንተዝመውት። ኩሉ መዓልቲ ንግሆ ብዘይ ዝኾነ ይኹን ጥርጥር ክትስእ ኢማጂን ግበሮ። ብዘይ እቲ ቅሩብ ከም ዘይኮንካ ሕሹኽ ዝብለካ ናይ ድኻም ድምጺ፣ እኹል ኣይኮንካን፣ ኣይትኽእልን ኢኻ ዝብለካ። እዚ ድምጺ እዚ እንተዘይህሉ እንታይ ዓይነት ውሳነታት ምወሰድካ ነይርካ? ኣየኖት መዓጹ ምኸፈትካ? ኣየኖት ሕልምታት ምሰዓብካ? እቲ ሓቂ እዚ እዩ። እቲ ቀንዲ ጸላኢ ፍርሒ ኣይኮነን፣ ተስፋ ምቑራጽ እዩ እቲ ጸገም። ፍርሒ ተፈጥራዊ እዩ። ፍርሒ ሕሹኽ ኢሉ የጠንቅቐካ። እቲ እንኮ ፍርሒ ክዕወተሉ ዝኽእል መንገዲ ክትግዝኦ እንተጀሚርካ እዩ። ኩሉ ግዜ ነዚ ናይ ፍርሒ ድምጺ ኣብ ትኣምነሉ፣ ኩሉ ግዜ ትቕምርር፣ ኣብ ክንዲ ንቕድሚት ትስጉም፣ ኣብ ክንዲ ሓይሊ ምቹእነት ትመርጽ፣ ንውሕስነት ኢልካ ዕቤት ትገድፍ፣ ኣብ ዘለኻዮ ጠጠው ትብል። ምስጓም የለን። ድኹም ስለ ዝኾንካ ኣይኮነን። እንታይ ደኣ፣ ፍርሒ ኣብ ሓደ ጠጠው ምባል ምንባር ምዃኑ ስለ ዘእምነካ እዩ። ሎሚ ግን እዚ ክንቅይሮ ኢና። ሎሚ እቲ ሓቀኛ ትርጉም ናይ ፍርሒ ክነቃልዖ ኢና። ፍርሒ ሓሳዊ ምዃኑ፣ ዛንታ ምዃኑ፣ ሓቂ ዝመስል ጽላሎት ምዃኑ ሎሚ ኣለሊና ክንስዕሮ ኢና። ብኣወንታዊ ነብሰ ዝርርብ ዘይኮነስ፣ ብሓቂ፣ ብስነ ምግባር፣ ብልምምድ፣ ብካብ ምምኽንያታትካ ዝዓብዩ ትርጉማት። ካብዘን ዝቕጽላ ውሑዳት ደቓይቕ ከመይ ጌርካ ካብ ፍርሒ ምህዳም ኣቋሪጽካ ክትሃድኖ ትጅምር ክትምሃር ኢኻ። ወላ የእዳውካ ብፍርሒ ኣብ ዘንቀጥቅጠሉ ብኸመይ ጸኒዕካ ጠጠው ትብል ክትምሃር ኢኻ። ብኸመይ ፍርሒ ክነብረሉ ዝኽእል ቦታ ዘይገድፍ በሊሕ ሓንጎል ተጥሪ ክትምሃር ኢኻ። ስለዚ የዕሚቕካ ኣስተንፍስ፣ ንቕድሚት ሰጉም፣ ንድሕሪት ገጽካ ኣይትጠምት። ምኽንያቱ እዛ መዓልቲ እዚኣ ፍርሕኻ ትቐትለላ መዓልቲ እያ። እስከ ኣቐዲምና ሓደ ኣገዳሲ ዝኾነ ነገር ነነጽሮ። ፍርሒ ብመፈጠሩ ጸላኢኻ ኣይኮነን። ፍርሒ ተፈጥሮ እዩ። ካብ ቀደም ዝተፈጥረ። ፍርሒ ንዓኻ ንምክልኻል ዝተፈጥረ ነገር እዩ። ብብዙሕ መንገድታት ድማ ንስኻ ብህይወት ክትህሉ ገይሩ እዩ። ግን ፍርሒ ካብ መጀመርትኡ ዘይተፈጥረሉ ነገር ንዓኻ ክመርሕ እዩ። ንዓኻ ክመርሕ ኣብ ክንዳኻ ክውስን ግን ኣይተፈጥረን። እቲ ጸገም ግን እዚ እዩ። መብዛሕትኦም ሰባት ብእኡ ክምርሑ ይፈቕዱ። ፍርሒ ኣውቲስትኦም ክኸውን ይፈቕዱ። ስለምንታይ ህይወቶም ስቕ ኢሉ ዝደጋገም ዓንኬል ከም ዝኸውን ድማ ይግረሙ። ገለ ዘይለመድካዮ ነገር ክትገብር ኣብ ትሓስበሉ፣ ገለ ሪስክ ክትወስድ ምስ ትደሊ፣ ገለ ካብ ናይ ምቹእነት ቦታኻ ከውጻካ ዝኽእል ክትገብር ኣብ ትሓስበሉ ፍርሒ ይስምዓካ ዶ? እዚ ድኻም ኣይኮነን። እዚ ሓንጎልካ እቲ ክገብሮ ዝተፈጥረ እዩ ዝገብር ዘሎ። መብዛሕትኦም ሰሚዖሞ ዘይፈልጡ ሓቂ ግን እዚ ዝስዕብ እዩ። ፍርሒ ብመፈጠሩ ኣይኮነን ንዓኻ ዝዓግተካ፣ ብተግባር ዘይምንጣፍ እዩ እቲ ቀንዲ ጸላኢ። እቲ ቀንዲ ጸገም እቲ ብሰንኩ ጠጠው ትብሎ እዩ። እቶም ፈሪሕኻ ዘይትጥቀመሎም ዕድላት፣ ኣብ ክንዲ ምዝራብ ፈሪሕኻ ስቕታ ትመርጸሉ ኣጋጣሚ፣ እቶም ንድሕሪት ገጽካ ትስሕቦም ሕልምታት። መብዛሕትኦም ሰባት ቅድሚ ብተግባር ምንጣፎም ፍርሒ ክጠፍእ እዮም ዝጽበዩ፣ ትብዓት ክስምዖም ይጽበዩ። እዚ ኣጋጣሚ እዚ ግን ብፍጹም ኣይመጽእን እዩ። ምኽንያቱ ትብዓት ዘይምፍራሕ ማለት ኣይኮነን። እንታይ ደኣ፣ ትብዓት ማለት እንዳፈራሕካ እንከለኻ ብተግባር ምንጣፍ ማለት እዩ። ክሳብ ትዳሎ ትጽበ ተደኣ ሃሊኻ፣ ህይወትካ ሙሉእ ክትጽበ ኢኻ። እቶም ጎቦታት ዝሓኽሩ፣ ነገራት ዝቕይሩ፣ ታሪኽ ዝሰርሑ እውን እንተኾኑ ፍርሒ ይስምዖም እዩ። እዚ ብዘየገድስ ንቕድሚት ገጾም ይስጉሙ። እቲ ፍልልይ እዚ እዩ። እቲ ለውጢ እዚ እዩ። ዘይትፈርሕ ክትከውን ኣለካ ማለት ኣይኮነን። እንታይ ደኣ፣ ንፍርሒ ከም ትእዛዝ ወሲድካ ክትግዝኦ የብልካን። እቲ ዘይግብኦ ሓይሊ ምሃብ ኣቋርጽ። እቲ ካልእ ክትፈልጦ ዘለካ ሓያል ርድኢት፣ ኣብዚሕኻ ንፍርሒ ኣብ ትስንጥቐሉ እንዳነኣሰ እዩ ዝኸይድ። ኩሉ ግዜ እንዳፈራሕካ እንከለኻ ኣብ ትስጉመሉ፣ ንሓንጎልካ ፍርሒ ማለት ጠጠው በል ማለት ከም ዘይኮነ ኢኻ ትምህሮ። እዚ ማለት ኣገዳሲ እዩ። እዚ ማለት ተጠንቂቕካ ሰጉም ማለት እዩ። እዚ ማለት ናብ ገለ ኣገዳሲ ነገር ቀሪብካ ኣለኻ ማለት እዩ። ፍርሒ ኣብዚሕኻ ኣብ ትገጥመሉ፣ ኣብ ልዕሌኻ ዘለዎ ቁጽጽር እንዳነኣሰ ክኸይድ እዩ። ሓንጎልካ ብፍርሒ ከይተዓግተ ስለ ትዓዪ፣ ሓደ ኣብ ርእሱ ንፍርሒ ቦታ ዘይብሉ ዓይነት ሰብ ትኸውን። ስለዚ ኣብ ዝመጽእ ግዜ ፍርሒ ኣብ ዝስምዓካ ነዚ ዘክር። ፍርሕኻ ክውሕድ ዘይኮነ ዘድልየካስ ብዙሕ ምንቅስቓስ እዩ ዘድልየካ። ኣብዚሕኻ ኣይትሕሰበሉ፣ ኣይትመራመር፣ ዋጋ ዕዳጋ ኣይትግበር። ንቕድሚት ገጽካ ጥራይ ሰጉም። ምኽንያቱ ምንቅስቓስን ፍርሕን ክልተ ተጻረርቲ ነገራት እዮም። ስለዚ ካብታ እንዳፈራሕኻ እንከለኻ ክትስጉመላ ትጅምር ግዜ ፍርሕኻ ክመውት ክጅምር እዩ። ፍርሒ ኣብ ዛንታ ምንጋር ማስተር እዩ። ንሓሶታት ብስምዒታትን ብሉጻት ቃላትን ሸፊኑ ከም ንኣምኖም ይገብረና። ንእሽተይ ዛንታ ካብ ህይወተይ ክዕለካ። ኣብ ውልቃዊ ዕቤት ዘተኮረ ጽሑፋት ሒዘ ኣብ ናይ ባዕለይ ቻነል ክዝርግሕ ኣብ ዝሓሰብኩሉ፣ ሓቂ ዝመስል ብውቁባት ቃላት ዝተሸፈነ ፍርሒ ኣብ ርእሰይ ሕሹኽ ክብለኒ ጀሚሩ። ገለ ካብኡ የዕሩኽትኻን ፈለጥትኻን እንታይ ክብሉኻ እዮም? ኣብ ውልቃዊ ዕቤት ዝግደስ ብዙሕ ሰብ የለን። ኣብ ቅድሚ ሰብ ወጺኻ ናይ ምዝራብ ተመክሮን ብቕዓትን የብልካን ወዘተ ዝብሉ ነይሮም። ከምቲ ኣቐዲምና ዝተዓዘብናዮ ግን ተባዕ ዝበሃል እቲ ዘይፈርሕ ዘይኮነስ እቲ እንዳፈርሐ እንከሎ ናብቲ ቁኑዕ መኣዝን ዝስጉም እዩ። ፍርሒ ሓሳዊ እዩ። እቶም ሓደገኛታት ዝኾኑ ዝነግረካ ሓሶታት ድማ ብዛዕባ ገዛእ ርእስኻ እዮም። ድሉው ከም ዘየለኻ ሕሹኽ ይብለካ። በሊሕ ከም ዘይኮንካ፣ ተውህቦ ከም ዘይብልካ፣ ዋጋ ከም ዘይብልካ፣ እንተፈቲንካ ከም ትወድቕ፣ እንተተዛሪብካ ከም ዝስሕቑኻ፣ ሕልምታትካ እንተስዒብካ ከም ትኸስር፣ ፍርሒ ናይ ሓንጎልካ ድምፂ ስለ ዝላበስ ድማ ተኣምኖ። ባዕልኻ መወዳእታ ዘይብሉ ግዜ ብምድግጋም ሓቂ ዘምሰልካያ ዛንታ ምዃኑ ከይተረዳእካ ከም ሓቂ ትቕበሎ። ሓቂ ኣይኮነን፣ ስለ ዝደጋገምካዮ እዩ ልሙድ ኮይኑ። ካልእ ፍርሒ ናይ ባዕሉ ራእይ ኣብ ርእስኻ ይሃንጽ። ንኣብነት ብዛዕባ ክብድ ዝበለ ዝርርብ ጥራይ ዘይኮንካ ትፈርሕ፣ እንታይ ደኣ እቲ ዝርርብ ናብ ሕማቕ መፈጸምታ ከም ዝኸይድ ኣብ ርእስኻ ትስእሎ። ሓድሽ ነገር ካብ ምፍታን ትጠራጠር ጥራይ ዘይኮንካስ ኣብ ቅድሚ ኣደባባይ ደጋጊምካ ክትወድቕ ንገዛ ርእስኻ ትርእያ። ተነጽሎ ጥራይ ዘይኮንካ ትፈርሕ፣ ብኻልኦት ምውራድ፣ ሕስረትን ካብ መጀመርቱ እኹል ከም ዘይኮንካን ኢማጂን ትገብር። ብኸምዚ እዩ ድማ ፍርሒ ዝዕወት፣ ብሓቂ ዘይኮነስ ብምድግጋም። እቲ ዝኸፍአ ከጋጥም ዝኽእል ኣብ ርእስኻ ደጋጊምካ ኣብ ትለማመደሉ፣ እቲ ናይ ነርቭ ሲስተም ናትካ ኣብዚሑ ከም ሓቂ ክቕበሎ ክጅምር እዩ። ሓንጎልካ እዚ ስግኣት እዚ ሓቂ እዩ ኢሉ እንተኣሚኑ፣ ሓንጎልካ ንኣካላትካ ካብዚ ነገር እዚ ክርሕቕ ዝገብሩ ሓበሬታታት ይመልኦ። ህርመት ልብኻ ይቕልጥፍ፣ ትንፋስካ ይቕልጥፍ፣ ጅማውትኻ ይግተር ወዘተ። እቲ ነገሩ ኣብ ህልው ዘይትነብር ምህላውካ እዩ። ኣብ ዘየጋጠመ መጻኢ ኢኻ ተኣሲርካ ዘለኻ። ኣብ ከምዚ ኩነተ ኣእምሮ ዋላ እታ ዝነኣሰት ስጉምቲ ንቕድሚት ዘይትከኣል ኮይና እያ ትስምዓካ። እቲ ካልእ ክትፈልጦ ዘለካ ሓቂ እዚ ዝስዕብ እዩ። ፍርሒ ብምድግጋም ዝህነጽ ተደኣ ኮይኑ፣ ርእሰ ተኣማንነት እውን ብኸምኡ ኣገባብ ክንሃንጾ ንኽእል ኢና። ፍርሒ ዛንታ እንተ ደኣ ኮይኑ፣ ንገዛ ርእስኻ ዝሓሸ ዛንታ ንገራ፣ ዝሕግዘካ ዛንታ። ወላ እንተወደቕካ ደጊምካ ከም ትስእ ዝሕብር ዛንታ። ምኽንያቱ ሓንጎል ኣብ መንጎ ተዘክሮን ኢማጂኔሽንን ክፈላሊ ኣይክእልን እዩ። ውድቀት ኣብ ርእስኻ ክትስእሎ ዝከኣለካ ተደኣ ኮይኑ፣ ዓወት ክትስእል እውን ይከኣል እዩ። ነቲ ናይ ፍርሒ ስክሪፕት ምቕባል ኣቢኻ ከም ብሓድሽ ክትጽሕፎ ትጅምር። ሓንጎልካ ክትቆጻጸሮ ክትጅምር ኢኻ። ተባዕ ኮንካ ክትቀርብ ትብዓት ክስምዓካ ኣለዎ ማለት ኣይኮነን። እንታይ ደኣ ንፍርሒ ማይክ ምሃብ ኣቋርጽ። ምኽንያቱ እቲ ኣብ ርእስኻ ዘሎ ድምጺ ኣዝዩ ሓያል ስለ ዝኾነ፣ እቲ ጸገም ኩሉ ግዜ ሓቂ ዘይነግረካ ስለ ዝኾነ እዩ። እቲ ዝዓበየ ዝነግረካ ሓሶት ድማ ፍርሒ ናትካ ደረት ምዃኑ እዩ። ከምዚ ግን ኣይኮነን። እዚ ሓበሬታ ጥራይ እዩ። ኣብ ጫፍ ናይ ዕቤትካ ደው ኢልካ ከም ዘለኻ ዝሕብር ሓበሬታ። ቀጺሉ እንታይ እዩ ክስዕብ? እዚ ናትካ ውሳነ እዩ። ፍርሒ ብጽሞና ኣብ ጸልማት እዩ ዝዓቢ። ኣብዚሕኻ ካብኡ ኣብ ትሃድመሉ ድማ እንዳዓበየ ይኸይድ። ፍርሒ ብንውሓት ግዜ ኣይበልን እዩ። ፍርሒ ብምቅላዕ እዩ ዝበሊ። ኣብዚ እዮም መብዛሕትኦም ሰባት ዝጋገዩ። ቅድሚ እንዳፈርሑ እንከለዉ ምስጓሞም ትብዓት ክመጾም ይጽበዩ። ትብዓት ግን ቅድሚ ተግባር ኣይመጽእን እዩ። ትብዓት ብምኽንያት ተግባር እዩ ዝመጽእ። እስከ ኣብ ገምገም ናይ ሓደ ኣዝዩ ዝሑል ዝኾነ ፑል ጠጠው ኢልካ ከም ዘለኻ ኢማጂን ግበሮ። በጻብዕትኻ ጥራይ ተንኪፍካዮ ክትከይድ ትኽእል ኢኻ። ጽባሕ መጺኻ ደጊምካ ብዛዕባኡ ትሓስብ። ብዓይንኻ ብምርኣይ ጥራይ ቁሪ ይስምዓካ፣ ወይ ድማ ነጢርካ ክትኣቱ ትኽእል ኢኻ። ሲስተም ናይ ኣካላትካ ሾክ ትገብሮ። ኣካላትካ ኣዳፕት ክገብር ትገድፎ። ድሕሪ ገለ ደቓይቕ ዝኾነ ይኹን ፍርሒ የብልካን። ስለምንታይ? ምኽንያቱ ኣኽቢዱ ዘርእየካ ብተግባር ስለ ዝተሞከርካዮ። ኣቐዲመ ምቅላዕ ኢለ ዝገለጽክዎ ድማ እዚ እዩ። ዘይፈርሕ ክትከውን ኣለካ ማለት ኣይኮነን። እንታይ ደኣ ነቲ ናይ ፍርሒ ስምዒት ከም ዘለዎ ገዲፍካ ክስጉም ቁሩብ ምዃን እዩ። ንጥርጥር ኣብ ዓይኑ ጠሚትካ ንስኻ መወዳእታ ኣይኮንካን ክትብሎ ቁሩብ ምዃን። ብኸምዚ ኢኻ ፍርሕኻ ክትቀትል ትኽእል። ብምውጋዱ ዘይኮነስ ብምቅላዕ። ናብቲ ዘፍርሓካ ገጽካ ትጽጋዕ። ነቲ ዘይምቹእ ትለማመዶ፣ ልሙድ ትገብሮ። ልሙድ እንተ ደኣ ኮይኑ ኣብ ልዕሌኻ ውሑድ ሓይሊ እዩ ዘለዎ። ተዛረብ ወላ ኣጻብዕትኻ የንቀጥቅጥ። ደይብ ናብ መድረኽ ወላ የእዳውካ የንቀጥቅጥ። ወላ ፍጹም ኣይኹን ሓሳባትካ ብግቡእ ግለጽ። ሕተት ወላ እቲ መልሲ ዘፍርሕ ይኹን። እዚ ናይ ምልምማድ መድረኽ እዩ። ምድግጋም ሓቂ እዩ ዝሃንጽ። ኣብ መጀመርታ ክትገብሮ ዘፍርሕ እዩ። ካልኣይ ክትገብሮ ምቹእ ኣይኮነን። 10 ግዜ ክትገብሮ ልምዲ እዩ። 100 ግዜ ክትገብሮ ግን ሓርነት እዩ። እቶም ንስኻ ተድንቖም ሰባት፣ እቶም ተዛረብቲ፣ መራሕቲ፣ ሃነጽቲ፣ ተቓለስቲ፣ ተባዓት ኮይኖም ኣይኮኑን ጀሚሮም። እንዳፈርሑ እዮም ጀሚሮም። እቲ እንኮ ፍልልይ ፈራሓት ኮይኖም ክነብሩ ስለ ዘይመረጹ እዩ። ንዘይምቹእነት ዝኸውን ቶለራንስ ሃኒጾም። ካልእ ሓቂ ብዛዕባ ፍርሂ፣ ብምሉእ ጠቕሊሉ ክርሕቕ ዘይክእል ምዃኑ እዩ። ኣብ ርእስኻ ሕሹኽ ክብለካ እንከሎ ግን ምስንባድ ትገድፍ፣ ኣይትደሃልን ኢኻ፣ ምኽንያቱ እኹል ግዜ ስለ ዝገጠምካዮ። ድምጺ ጥራይ ምዃኑ ትፈልጥ ኢኻ፣ ሓበሬታ ጥራይ እዩ። ወላ ሓንቲ ክወስዶ ዝግብኦ ውሳነ የብሉን። ንስኻ ኢኻ ወሳኒ። እቲ እንኮ መውጽኢ መንገዲ ድማ ብማእከሉ እዩ። ብማእከል ጥርጥር፣ ጌጋታት፣ ውድቀት ሰንጢቕካ ትሓልፍ። ከምዚ ትገብር ዘይትፈርሕ ኮንካ ዘይኮንካስ፣ እንታይ ደኣ ኣብቲ ሓደ ጫፍ ክሳብ ሎሚ ነቢርካዮ ዘይትፈልጥ ህይወት ተዓቂቡ ስለ ዘሎ እዩ። እዚ ዋጋ እዚ ክትከፍል የዋጽኣካ እዩ። ፍርሒ ክትቀትል እንተደሊኻ፣ ናብቲ ምንጪ ናቱ ክትከይድ ኣለካ፣ ሓንጎልካ። ምኽንያቱ ፍርሒ ኣብ ደጋዊ ዓለም ኣይኮነን ዝጅምር። ፍርሒ ኣብ ሓሳባትካ እዩ ዝጅምር። ኣብቶም ባዕልኻ ንገዛእ ርእስኻ ደጋጊምካ ትነግራ ዛንታታት። ሰብከ እንታይ ክብለኒ? እከለ ብዛዕባይ እንታይ ይሓስብ? ክስሕቁኒ እንድዮም? ሃነጽቲ ዘይኮኑ ካብ ምግባር ዝዕንቅጹኻ ዛንታታት። ሓሳባትካ ናብቲ ቅኑዕ መኣዝን ትሬን ክትገብሮም እንተዘይክኢልካ፣ ንሳቶም ንዓኻ ክገዝኡኻ ክጅምሩ እዮም። ሓንጎል ፍርሒ ኩሉ ግዜ ዝዕወተሉ ናይ ውግእ መድረኽ ይኸውን። ንስኻ ግን ኣብዚ ብፍርሒ ክትመሓደር ኣይኮንካን ዘለኻ። ንስኻ ኣብዚ ሓንጎልካ ክትሰርዕ ኢኻ ዘለኻ። ሓድሽ ዝኾነ ስክሪፕት ክትጽሕፍ በዛ ቀላል ዝኾነት መረዳእታ ድማ እዩ ዝጅምር። ንስኻ ኣተሓሳስባኻ ጥራይ ኣይኮንካን። ንስኻ ሓሳቢ ናይዞም ሓሳባት ኢኻ። ንስኻ ሃናጺ ሰናዒ ናይዞም ሓሳባት ኢኻ። ንስኻ እቲ ኣብ ሓንጎልካ እንታይ ክጸንሕ ዝመርጽ ኢኻ። ንኣብነት፣ ገለ ነገር ክትገብር ምስ ትደሊ፣ ፍርሒ ድልው ከም ዘይኮንካ ሕሹኽ ምስ ዝብለካ፣ ሱቕ ኢልካ ኣይኮንካን ትቕበሎ። ናይ ሕቶ ምልክት ትገብረሉ። መን ኢሉ? ክትወድቕ ኢኻ ዝብል ድምጺ እንተመጺካ፣ ከምዚ ብምባል ትምልስ፣ ምናልባት ግን ካብኡ ክመሃር እየ። ምኽንያቱ ኩሉ ግዜ ሓሳባት ዘርኢ እዩ። እቲ ማይ ተስትዮ ድማ እዩ ልክዕ ከም ሓንቲ ተኽሊ ይዓቢ። ፍርሒ ማይ እንተ ደኣ ኣስቲኻ ወይ ድማ እንተኾስኪስካ፣ ጥርጥር ክትዓጽድ ኢኻ። ትብዓት እንተኾስኪስካ፣ ሓንጎልካ ብሓያላትን ቁኑዓትን ስነ ምግባር ዘለዎም ሓሳባት እንተመሊእካዮ፣ ትብዓት ናትካ መለለዪ እዩ ዝኸውን። እዚ ስቕ ኢሉ ብዛዕባ ኣወንታውነት ምዝራብ ኣይኮነን። እዚ ብዛዕባ ኮነ ኢልካ ኣእምሮኻ ናብ ቅኑዕ መኣዝን ምቋም እዩ። ልክዕ ከምቲ ኣትሌታት ንኣካላቶም ትሬን ዝገብርዎ፣ ንስኻ ንሓንጎልካ ብመልክዕ ኣፈርሜሽን ትሬን ግበሮ። ብዋጋኻ ዝነግሩ ብሉጻት ቃላት። ክሳብ ንሱ ትኸውን ንገዛእ ርእስኻ እቲ ክትኣምኖ ትደልዮ ነገር ንገራ። ኣነ ኣብ ትሕቲ ጸቕጢ ርጉእ እየ። ፍርሐይ ገጢመ ንቕድሚት ይስጉም። ኣነ ይሰፍሕ እምበር ኣይጭበጥን እየ። እዚኣቶም ቃላት ጥራይ ኣይኮኑን፣ ትእዛዛት እዮም። ትሕተ ኣእምሮኻ ድማ ኩሉ ግዜ ይሰምዕ ኣሎ። ጥር ኢልካ ገለ ዓቢ ነገር ምግባር ማለት ኣይኮነን። እንታይ ደኣ ንትብዓት ናብ ሓደ ንቡር ዝኾነ ናትካ ኣቃውማ ዝቕይር ልምዲ እዩ። እቶም ዘይፈርሑ ብተባዓቶም ኣይኮኑን ተወሊዶም፣ ብስነ ምግባር እዮም ተሃኒጾም። መዓልታዊ ንፍርሒ ዘርሕቕ ንኣሽቱ ልምድታት ይገብሩ። ብኸምዚ ጀምር። ኩሉ ግዜ ንግሆ ገለ ነገር ዘይምቹእ ግበር። ዓቢ ዘይኮነ ንእሽተይ ነገር፣ ንእሽተይ ንህርመት ልብኻ ቁሩብ ዘቐልጥፍ ነገር፣ ዝሑል ማይ ምሕጻብ፣ ሓቀኛ ዝርርብ። ስለምንታይ? ምኽንያቱ እቲ ነርቭ ስርዓት ናትካ ክለማመድ ስለ ዘለዎ። ንኣካላትካ ዘይምቹእነት ክትሰግር እንተምሂርካያ፣ ፍርሒ ቦትኡ ክገድፍ እዩ ዝጅምር። ካልኣይ፣ ተንቀሳቐስ። ኣካላዊ ምንቅስቓስ፣ ምልዓል ክብደት፣ ጉያ፣ ወላስ ብዘገምታ ምጉዓዝ፣ ምንቅስቓስ ንምጭባጥ ይቐትሎ እዩ። ምጭባጥ ድማ መጻወቲ መድረኽ፣ መጻወቲ ባይታ ናይ ፍርሒ እዩ። ኣካላትካ እንተ ኣንቀሳቒስካዮ፣ ሓንጎልካ ምስኡ ይስዕብ። ርእሰ ተኣማንነት ይህነጽ፣ ሓይሊ ይብርኽ፣ ንጹርነት ይመጽእ። ኣብ ምንቅስቓስ ዘሎ ኣካላት ንፍርሒ ቦታ የብሉን። ሳልሳይ፣ ንሓንጎልካ ሓይሊ ተዛረቦ። ኣፈርሜሽን፣ እቶም ትዛረቦም ቃላት፣ ትደጋግሞም ሓሳባት ይኾኑ እሞ፣ ብኡ ኣቢሎም ድማ ናብ እምነት ይቕየሩ። ኩሉ ግዜ ንግሆ ጠጠው ብምባል ከምዚ ኢልካ ተዛረብ፣ ኣነ ኣይፈርሕን እየ። ኣነ ክንእስ ዘይኮንኩ ክመርሕ እየ ኣብዚ ዘለኹ። ክሳብ ትኣምኖ መዓልታዊ ደጋግሞ። ድሒርካ ተግባራትካ በቲ ነዚ ነገር እዚ ዝሰማማዕ መንገዲ ግበሮም። ራብዓይ፣ እቲ ቀዳማይ ኲናት ተዓወተሉ። ዓራትካ ኣመዓራሪ። ኣብ ግዜኻ ተረኸብ። እቲ ክትውድኦ ዘይደለኻ ዕዮ ናብ መፈጸምትኡ ኣብጽሓዮ። ምኽንያቱ መዓልትኻ ብዓወት እንተጀሚርካዮ፣ ፍርሒ ገለ ክፋል ናይ ሓይሉ እዩ ዘጥፍእ። መወዳእታ ሪፍሌክት ግበር። ኩሉ ግዜ ምሸት ምሸት ንገዛእ ርእስኻ ከምዚ ብምባል ሕተት፣ ሎሚ ፍርሒ ኣበይ ሕሹኽ ኢሉኒ፣ ኣበይከ ተቓሊሰዮ? ብኸምዚ ኢኻ እንዳተረዳእካን እንዳበላሕካን ትኸይድ። ፍርሒ ክትቀትል እንተደሊኻ ክሳብ ትተብዕ ኣይትጸበ። ተለማመዶ፣ ህነጾ፣ ስርሓዮ ኣብ መዓልታዊ ተግባራትካ። ኣዝዮም ብዙሓት ሰባት ሰብ ከይብለና፣ ኣይተዳለኹን ዘለኹ፣ ቅኑዕ ግዜ ክጽበየ፣ ከይወድቕ፣ ከይስሕቁኒ፣ ተመክሮ የብለይን፣ ትምህርቲ የብለይን፣ እኹል ኣይኮንኩን፣ ቀረብ የብለይን፣ ድኹም እየ፣ ከይጋገ ብምባል ፈሪሖም ባህጊ ልቦም ካብ ምትግባር ተዓንቂጾም እዮም። እሞ ሓደ ካብኣቶም ከይትኸውን ተጠንቀቕ። ምሳኹም ዝጸናሕኩ ሳይሞን እየ። እዚ ትሕዝቶ መሃሪ ኮይኑ እንተረኺብካዮ ናብ ፈተውትኻ ሸር ግበሮ። ኣብ ዝመጽእ ግዜ ብኻልእ መሃሪ ትሕዝቶ ክሳብ ንራኸብ ሰላም።